ቀዛሕታ ፍሉይ ምድላው በዓል መስቀል ካብ ሆቴል ዘማርያ ስኹም ትከታተሉ ዘለኹም ክብራትን ክብራንን ምስ ማሕበር ዲጄ ትግራይ ከምኡ ውን ምስ ከያኒ ታደሰ ፊስቶ ንገብሮ ዘለና ፃንሒት ይቕፅል ኣሎ። ታደይ ሕዚ ናባኻ ክምልስ ሎማዓንቲ ቃለ ምሕተት ክገብረልካ ይኮንኩን ዓዲመካ ሎማዓንቲ ናይ ክብሪ ጋሻና ኮይንካ ኢኻ በዓል መስቀል ብሓደ ክነኽብሮ ዓዲምናካ ዘለና ደስ ላበለኒ እወ የቀነየለይ ብእምበይተይ ከመዓላ ትብል ደርፍኻ ትፈልጦ ዲኻ ኣይትፈልጦን እርግፀኛ ክኸውን ኣይክእልን፣ ግን ኣብ ሶሻል ሚድያ ኣብ ኢንስታግራም፣ ፌስቡክ ሕዚ ድማ ቲክቶክ ዝበሃል መፂሎ ብዙሓት መናእሰይ ናትካ ደርፊ እንዳተቀባበሉ ወይ ድማ ብበዕሎም ብዝተፈላለየ መንገዲ የብሉ ኣለዉ። ማለት መዘናግዒ ኮይኑ ዘሎ ይመስለኒ። ድሕሪ ነዊሕ ዓመት እዩ ድሕሪ ነዊሕ ዓመት ብዙሕ ሰብ ከም ብሓዱሽ መላዕሊ ገይርዎ ኣሎ። ናይዛ ደርፊ በዓል ናይ መን እዩ? ብጣዕሚ ፅቡቅ። እዚ እንታይ መስለካ በረከተይ፣ ሓደ ናብዚ ንምቕራበይ ብጣዕሚ ዓብዪ ኩርዓት ይስምዐኒ፣ ክብረት ይሃበለይ። እዚ ደርፊ እዚ ስኻትኩም ዘይተወለድኩም ቀደም ቅድሚ 55 ዓመት እዩ ተጀሚሩ ደሪፍናዮ። ብምሓርኛ እዩ ነይሩ። ያው ትቕበሉ እንተኮንኩም ከስምዐኩም ደስ ይብለ። ኣይትቕበሉ ዲኹም እሞ ኣበይ ኒ ኣምጅልካ ኮ ይኮነ ከምዚ ይባብሉ እሞ እንዴት ዋሉ እንዴት ዋሉ እሞ እንዴት ዋሉ እንዴት ዋሉ እሞ ትግርኛ ዓይና ንግብራ ከዚ ትግርኛ እምበይተ ያ መዓላ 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 ኳኳ ኳኳ መኒኻ መኒኻ ኣነየ ብኩሲ ይበሉ ወይ ዘንጓሳ እንደይ ኸ ብሰለስተ እስክየ ዝቑናኖ እሞዛ ዓይኒ እሞዘ ፍንጫ ፃዕዳ ስኒ እዚ ክሳድ ትሕት ኢልኻ ኩላ ኩሉ ኣይኮኒ እምበይተ ያ መዓላ እምበይተ ያ መዓላ እምበይተ ይኹነለን ካብ 5 ናብ 6 ኣይኮኒ ካብ 6 ናብ 7 ሓይሊ ድዮ ጠንጠነለይ ኣይኮኒ ይኹነለን ብ8 ኣይኮኒ ትርውፀለይ ተኣዩ ኣርከይ መሓዛይ ሓደ ሰብኣይ ቡትጅን እየ ትወሉኒ ጠንጠነለን ትወልኽዎም ከይዶም ግዲ ብቁስፈላ ኣንትን ሃሳስ ናጋሰኒ ልበርበረ ንሽንጉርቲ ሽቶምቶ ክኾነክል ፀውዖም ኣቱ ታዩ ታዩ መነንዑ ይኹነልኹ ይኹነልኹ ሰሚዕኸ ዶ ኣትም በይተ ኣነኮ ጭደድ እየ ታሰበይተ እሞቶም ደቀ እሞቱ ገዛ ሃሙየለ ሃሙየለ ሓዲገዮ ጠንጠነለ እምበይተ ዳሕና ኹን እምበይተ ዮ ሃመዓላ
አምበይቴ ሀመዓላ አምበይቴ ሀመዓላ አምበይቴ ሀመዓላ አምበይቴ ሀመዓላ እላ አበላ አዩሙታ እላ አበላ ሀመዓላ አዩሙታ እላ አበላ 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 አዩሙታ ላጋዓታ አዩሙታ ንዕና ለውጡ አዩሙታ ንዕና ለውጡ አዩሙታ ንዕና ለውጡ አዩሙታ አንቦሂ አዩሙታ ከሐርሰልኺ አዩሙታ ጠንጠነለ አዩሙታ አዩሃኒ አዩሙታ አዩሃኒ አዩሙታ አዩሃኒ አዩሙታ አዩሃኒ አዩሙታ አብየቱወ አዩሙታ ፈጣ አዩወደና ላዛ ትግርኛ ላዛ ትግርኛ ላዛ ትግርኛ ላዛ ትግርኛ ላዛ የቀነልና አታዴ አዝናኒካና አስሂቃና ታህቶይ እዚ መልሰለኝ እሺ ተከክል ዩ በረከታይ ደስልኒ አነለ እና ዙ ምበይቲ ሀመዓላ ቀደም ቅድሚ 55 ዓመት እዩ ድረፍ ነይሩ እና ትዕድመለ ፅቡቕኒ ኤና እትደርፉ እውን ከዚ ኣጋ እርጋና ብጣዕሚ ዓንቢሩ ዓለም ይሪኦ ኣሎ ማለት እዩ እና ደስ ይብለካ እዩ ስለዚ እዚ ክኸውን ኢልና ይኮናይ ናመን እያ እዚ ናታደሰ ፊስቶ ድያ ወይንስ ናይ ካልእ ሰብ እያ ወ ናተ እያ እታ ምበይቲ ሀመዓላ ኣምሓርኛ እያ ነይራ ወምዛ እሞሆይ እንዴት ዋሉ እሞሆይ እንዴት ዋሉ እያ ነይራ ግን ልቱ ከዚ ዘሎ ሁኔታታት ልኡ ተባሂሉ እዩ ናብ ትግርኛ ተለዊጡ ኣምሓርኛ ሱ እና ንሕና ንጫወተ ነርና ፍቕዶ መርዓ ድሓር ግን እዞም ምሁራን ትግራይ ልስሑ ቤተሰብማ ውፅእ ኣሎ ከዚ ያው መፅ እዩ ብዙሓት ኣለዉ ካዓለም የለውለ የለዊ ላምንታይ ለዊጦሞ ያው ዘመቻ ገለ ነይሩ ሽዑ ግዜ ላመፁ ግን ለኣና የሰልጡንና ነይሮም ናብቲ ፖለቲካ ለዊጦሞ ድሓር ዘይ ኣምሓርኛ ክኾን የብሉይ ትግርኛ ክልወጥ ኣለዎ ኢሎም ናብ ትግርኛ ለዊጦሞ ምበይቲ ሀመዓላ ተደሪፉ ማለት እዩና ዚ ይወቅዕሉ ማለት እዩ እና ከዚ ዓርከይ እንዳብ ነይሩ ታደሰ ገሰሰ የለ ብዓለም እሱ ይደርፎ ነይሩ እሱ ይደርፎ ነይሩ ኣነ ወይዚ ኣርጋኒ ደርፍ ነይረ ስለዚ ግን ምበይቲ ሀመዓላ እውን ኣነ በሊፀ በሊፀ ተለኮነስ ፅቡቅ ጌርካ ተፃዊትካዮ ብዙሕ ሰብ እዩ ዝፈትዮ እታ ቪድዮ እውን ኣላ እዎ እቲ ኣክሽንሲ ኒኦ ኢዶ ውዝዋዜ ውዝዋዜ ማ ተነንሽቲ እኳ ማ ስሓቅ ብኩስ በል እየ ንብላ ስታይ ኮይኑ ትትርአ ከምዚ ትበልካ ድማ ኣሰፈና ቢሎ ይሕባኣ ይሕባኣ ኣብቲ መድረክ ኮ እዩ ብዙሕ ዲሳ ርኢናዮ ዲና ብጣዕሚ ተፈታውነት ኣለዎ እዩ ግርምታዴ ክብረት ይሃበልና ብጣዕሚ ኢና ነመስግነካ ማሕበር ዲጄ ትግራይ እውን ኣንተ ወያው ከም ምስጋና እውን ከም ኣክብሮት ኣብ ትሰርሑ ደርፍታት መሪፅካ ሓንቲ ክሊፕ ክንሰርሐልካ እዮም ኢሎም ብዙሕ ስራሕ ኢካ ትሰርሕ ኣብ ቀረባ እውን ደርፎ ወፂኢካ ኢኻ ታደሰ ፊስቶ ኣይደኽሞን ሕዚ እውን 89 ዓመት ኮይኑ ይደርፍ ኣሎ እዚ ቀሊል ነገር ኣይኮነን ኣነ እውን ብስም ቀዛሕታ ካብ ልቢ የመስግነካ ግዜ እውን ስለ ዘይብልና ጋሻ ጥራይ ናይ ክብሪ ጋሻ ትገርና ኢንዓዲምናካ ሎማ እንቲ ብዙሕ ክሓተካ ኣይክእልን ምስቲ ዘለና ናይ ሰዓት ሕፅረት ማለት እዩ መልእክቲ ግን ክትሕልፍ ተደሊኻ ዕድል ክበካ ሞ እሞ ኣነ በረኸተ ወይ ዞም ደቀ ኣነ ዘሕልፎታ እዩ ኳዕ ደስ ዝበለካ ህዝቢ ትግራይ ኣብ ወፃኢ ዘለካ ኣብ ዓለም ዘለካ ጀለስ ዝኾንካ ትግራዋይ ንበዓል ዶክተር ቴድሮስ ኣድሓኖም ጀሚሩ ኣብ ዓለም ዘለዉ ተጋሩ ኣብ ኢትዮጵያ ዘለዉ ተጋሩ ኣብ ትግራይ እውን ከም ሓላፍነት ዝወሰዱ ምስ ብፀቶም ዶክተር ደብረፅን ምስዕርክቶም ምስ ብፀቶም ኮይኖም ንዚ እንኳ ኣብቅዕና ህዝቢ ትግራይ ብጣዕሚ ዶክተር ደብረፅን ብጣዕሚ ደልይዎም ብጣዕሚ ልክዕ ኣይፈልጦ በቃ እቲ ህዝቢ ትወጣት ኣብዛኛው እቲ ህዝቢ ንዶክተር ደብረፅን እውኑ ኣይፈልጦን እና ካብ ባዕለይ ጀሚሩ እንኳዕ ደስ በለና ና ትግራይ ህዝቢ እንኳዕ ደስ በለኩም ምስ ብፅወትኩም ዶክተር ደብረፅን በቃ ኣብዚ ወዲእናና ተሓጒሳላ ትግራይ ገዲም ሓቢርና ንስራሕ የቐኒየለይ ናይ መስቀል መልእክትኸ መስቀል እውን
ሃንሰይ መስቀል አቲካዶ ሃንሰይ መስቀል አቲካዶ አበንሽ ተለ ካፍቶ ጎዶ ሃንሰይ መስቀል ለጽካዶ አበንሽ ተለ ሃንሰይ መስቀል አቲካዶ አበንሽ ተለ ካፍቶ ጎዶ ሃንሰይ መስቀል አቲካዶ አበንሽ ተለ ሹቋል መስቀል ልወለሎ ሰውቋል ዕለሎ ሹቋል መስቀል ልወለሎ ለትግራይ ቋይ ዕለሎ ሹቋል መስቀል ልወለሎ ለትግራይ ቋይ ዕለሎ አውዚ ተወዳና ጽቡቅ ይሁን ለቀ ያቀኔና እሺ ጎይታ ያቀኔልኝ ክብራትን ክብራንን ቀዛሕታ ፍሊ ምድላው በዓል መስቀል ካብ ሆቴል ዘማርያ ሲኹም ትከታተሉ ዘለኹም ማህበር ዲጄ ትግራይ ከምኡውን ከያኒ ታደሰ ፊስቶ እዮም ምሳይ ዘለው ፅቡቅ ፃንሒት ከምዝገበርና ተስፋ ይገብር ምስቲ ዘለና ሰዓት እውን ብዙሕ ክነዕልለ ይከኣልናን ግን ተፃዊትና ኢና ታደ ምስ መላእ ስድራኻ ብሩኽ ናይ መስቀል በዓል ክኾነልካ የምና ኣነ እውን ንኩሊና እዚ ዘለና ንህዝቢ ትግራይ ኳዓ ደስ በለኩም የቐኒየልና ንዓመታም እዚ እውን ሰላም ኮይና ትግራይና ሰላም ኮይኑ መንግስትና ሰላም ኮይኑ ህዝብና ልዕሊ ሰብ ልዕሊ ዓለም ህዝቢ ትግራይ ተዓወት የቐኒየለ ህብረት ይሃብለ ንዓመት ከምዚ ብሓጎስ የጋኒየና እዞም ደቀ ኢልኣኻትም ለ የቐኒየለ ክብራትን ክብራንን ቀዛሕታ ናይ ሎም ማዓንቲ ምድላውና እዚ ነይሩ ታደሰ ፊስቶ ብዚ ኣይንፍለዮን ደስ ዝብል ደርፊ ክዕንግደና እዩ ማሕበር ዲጄ ድማ ኣብ ዝቕፅል ዓመት ብጣዕሚ ርግፀኛ ኮይነ ምስ ኣምላኽ ኣብ ስራሕ ተመሊስኩም ኣብ ቀዛሕታ እዛ መዓልቲ ከም ደግማ ተስፋ ይገብር የቐኒየለይ በቢ ዘለኹምዎ ንመላእ ህዝቢ ትግራይ ርሑስ በዓል መስቀል ክኾን ይምነ ታደሰ ፊስቶ ኣብት ጎይታ የቐኒየለ ላዛ ትግርኛ ላዛ ትግርኛ ላዛ ትግርኛ ላዛ ትግርኛ